حتى كابوي معال كساد محاز بوليتيكاون وتدراون سبا سلطان سلف بلتقنا ناي منافع أو تارومي أبزق وانزي بسنكي بعلم زفت أرغو نسلما وحون نتاوي من نبارن شرك نتاوي متحق غازن ززارق نهقراو حقن سرعة زقهسن قوقوي تراخا زحزوان زجبت وانت فيوم أو هالوسا آتيوم كمزلو زري حيالو ملكتات نعزب لنا ኣብ ዝተፈጠረ ኣምታት ኮነ ባዕሎም ኣጋጣምታት ብምፍጣር በዛዕባ ሃገርነት ኤርትራ ቃልሲ ህዝቢ ኤርትራ ንናጽነት ጎበጣ ኢትዮጵያ ኣብ ልዕሊ ኤርትራ ዋንነት ቀይሕ ባሕርን ወደብ ዓሰብን ሪፈረንደም ኤርትራ ኣዋጅ ስምምዕ ሰላምን ምሕዝነትን ኤርትራን ኢትዮጵያን 2018 ካልእን ካብ ጽውጽዋይ ዘየሓልፍ ንሕድሕድ ዝዋቃዕ ብባዶ ፈኸራ ዝተሰነየ መታለሊ ዘረባታት ክስምዑ ቀኒዮም ኣለዉ እቲ ስርዓት ኣብ ዝሓለፈ ሳልስቲና ኩለን ኤምባሲታት ቆንስላታቱን ዝለኣኾን ብጅምላ ኣብ ማሕበራዊ መራኸብታት ዘጋውሖን ዓማሚ መልእኽቲ ናይዚ ኣብነት እዩ እዚ መልእኽቲ ዘሕዝን ዝምድና ኤርትራን ኢትዮጵያን ብግጭት ዝተዓብለለ ኮይኑ ጸኒሑ ኣብ 2018 ኢትዮጵያ ነቲ ጸንሐ ጃለልነት ምስ ኤርትራ ብምስባር ናብ ዞባ ውህደት ክትምለስን ኣብ ልዕሊኣ ዝተበየነ እገዳታት ክለዓልን ደፊኣ እቲ ናይ ምቅራብ እዋን ሓጺር እኳ እንተነበረ ኢትዮጵያውያን ኤርትራውያን ብሰላም ብሓባር ክነብሩ ንዘለዎም ሓያል ድሌት ግን ብንጹር እዩ ይብል እዚ ብቐንዱ ነቲ ዲፕሎማሲያዊ ዓለም ንምድንጋር ተባሂሉ ዝተኣለመ ብምዃኑ ኣንጻርቲ ንውሽጦም ዝቐንዐን ኩናት ዝጎስጎሰ ዘመታታት ብልዝብ ዝበለ ቋንቋ ዝተነደቐ እዩ ናብ ህዝቢ ኢትዮጵያ ዝቐንዐነ ኣስታት 2 ዓመት ብዘይ ምቁራጽን ብጻዕቕን ክመሓላፍ ዝጸንሐ መልእኽቲ ግን ኢትዮጵያ ባሕሪ ዝሰኣነትሉ ኩነት ቅቡል ስለ ዘይኮነ ኩሉ ዓቕምታትና ናብ ዝወፍር እዚ ይቕናዕ ዝብል እዩ እዚ ተዋቅዒ ዘመታታት ብዘይካ ዓብዳን ካልእ ክበሃል ስለ ዘይካል ዘረባ ኣደይለልቱ ኣየወፍረ የእቱ ኢልካ ክሕለፍ ምተኻእለ እንተኾነ ካብ ጉይ መዓል ክሳድ መሓዝ ከም ዝበሃል ነቲ ሓቅታት ከም ዘለዎ ምዝኽኻር ነቲ ድሙቕ መሊስካ ምድማቕ ስለ ዝኾነ ኣይጽላእን እዞም ቅንጣብ ሕንከት ዘይብሎም ማርታውያን ነቲ ብ9 ሓምለ 2018 ኣብ ኣስመራ ዝተኸተመ ስምምዕ ሰላምን ምሕዝነትን ኤርትራን ኢትዮጵያን ብኽንቲት ሚዛኖም መሊሱ ዘፍኩስ ቁንቀኛ ከውፅኡሉን ዘይትርጉሙ ክህብዎን ይስምዑ ኣለዉ ስለዚ ነቲ ቀንዲ ሕምረቱ ደጊምካ ምዝኽኻሮም ሓጋዚ እዩ ቀዳማይ እቲ 5 ነጥብታት ዝሓዘ ሓበራዊ ኣዋጅ ስምምዕ ሰላምን ምሕዝነትን ኤርትራን ኢትዮጵያን ሙሉእ ክብረት ላዕላውነትን ግዝኣታዊ ሓድነትን ሕድሕድ ኣብ ዝብል መሰረታዊ ዓንድታት ኣህጉራዊ ሕጊ ዝተሰረተ እዩ ካልኣይ አንቀጽ ሓደ ናይቲ ስምምዕ ምኽታም ኩነተ ውግእ ኣብ መንጎ ኤርትራን ኢትዮጵያን ብምእዋጅ ምጅማር ሓድሽ መዋዕለ ሰላምን ምሕዝነትን ዘብስር እዩ አንቀጻት 4ን 5 ድማ ሙሉእ ትግባር ናይቲ ብ13 ሚያዝያ 2002 ዝተውሃበ ናይ መወዳእታን ቀያድን ብይን ኮሚሽን ዶብ ከምኡውን ሓበራዊ ጻዕርን ክልቲአን ሃገራት ንምርጋጽ ዞባዊ ሰላም መዓትን ምትሕግጋዝን ይውጅ ሳልሳይ ስምምዕ ሰላምን ምሕዝነትን ኤርትራን ኢትዮጵያን 19 ዓመት ድሕርቲ ናይ መወዳእታን ቀያድን ብይን ኮሚሽን ዶብ ዝመጸን እዩ ኣብ መንጎ ክልቲአን ሃገራት ጸንሐ ኩነተ ተጻብኦታት ድማ ቀንዲ ጠንቁ ስልጣን ዝሓዙ ስርዓታት ኢትዮጵያ ብዝኸተምሉ ኣህጉራዊ ስምምዓት ንኸይግዝኡ ምሕንጋዶም ከምኡውን ኣብ ሓስቲ ዝተባሃሉ ሓይልታት ወገናት ኣብ ልዕልቲ ዝሓንገዳ ኣካል ቀጻዕ ስጉምቲ ዘይምውሳዶም እዩ ራብዓይ ዋላ እኳ ድሕሪ ማይና በዓት እንተኾነ ሓድሽ መንግስቲ ኢትዮጵያ ነቲ ኣብ 2018 ዝወሰዶ እወንታውን ቅኑዕ መርገጺ ኣብ ታሕሳስ 2023 ካብቲ ናይ ቅድሚኡ ዝነበሩ መስፋሕፈታት ስርዓት ዝበኣሰ ሰራም ኣጀንዳ ክኽተል ምስ ጀመረ እቲ ተስፋ ሓድሽ ምዕራብ ንዘላቒ ህዝባዊ ርግኣትን ምትሕግጋዝን ኣቐልቂሉ ዝነበረ ስምምዕ ሰላም ኣብ መንጎ ክልቲአን ሃገራት ብዝሕዝን ኣገባብ ተጨውዩ ሓምሻይ ስርዓት ብልጽግና ሕሉፍ ሓሊፉ ዘይሕጋዊ ሕቶ ላዕላውነት መስኮት ባሕርን ምግባጥ ዓሰብን ብሓይሊ ብምልዓል ነቲ ብኹር ዋጋ ዝተረጋገጸ ናጽነት ኤርትራ ሕጋውነቱ ንምቕልባስ ኣብ 1991 ንዝተጋህደ ታሪካዊ ፍጻመ ምዕራም ዝብል ተልእኾ አንቂዱ ንናጽነት ኤርትራን ምሕኻኽ ሃገራዊ ኤርትራዊ መንነትን ዒላማ ኣብ ዝገበረ ጥዑቕ ተኹታኽ ዜናዊ ዘመተ ተጸሚዱ ይርከብ ሻድሻይ ከምቲ ብቐጻሊ ክግለጽ ጸንሐ ጠንቅን ምንጭ ናይቲ የተደለየን ክውገዝ ዝነበሮን ምትፍናን እቲ ንሓድሽ ግጭት ዝተኽተኸ ዘሎ ሰልፊ ብልጽግናን እዩ መቑራር ሕልዚ ናይዚ ዘንጸላሉ ዘሎ ቅልውላው ድማ ንጹር እዩ ንሱ ኸ ኣብ መሰረታዊ መትከላት ኣህጉራዊ ሕጊ ጸኒዕኻ ሉዓላውነትን ግዝኣታውን ሓድነትን ጎረባብትኻ ምኽባር ጥራይ እዩ ኤርትራ ኣብ ቀርኒ ኣፍሪካ ዝረገተ ሃገር ዝገበራ ሚስጥር ቀርኒ ኣፍሪካ ብቐንዱ ምብራቕ ኣፍሪካ ብሰፊሑ ካብ ድምፂ ጥይት ከይበኾረ ዓመታት ተጓዒዙ ይርከብ ውሽጣዊ ቅርጭት ሉዓላውነት ሓንቲ ሃገር ሃዊኹ ጸጥታዊ ውሕስነት ተሓሪሙ ዕግርግር ከም ጽሕፍቶ ዝዘባ ንጎ ኣርእስተ ዜና ማዕከናት ዜና ኮይኑ ኣሎ ህዝቢ ሰላም ተሓሪምዎ እግሩ ናብ ዘምርሖ ክጓዓዝ ተጠበቕቲ መሰላት ኢና ዝብሉ ወገናት ኣብ ክንዲ ፍትሓዊ መልሲ ምቕራብ ጸገማት ህዝቢ መህጠር ጅቦም ክገብርዎ ንዕዘብ ኣለና ዝተፈላለዩ ወገናት ድማ ንቀርኒ ኣፍሪካ ወትሩ ግርጭት ድምፂ ዘይፍለዮ ዞባ ከም ምዃኑ እዚ ስም ልክዕ ክንብሎ ንኽእል ኢና ኣብ ቀርኒ ኣፍሪካ ዝርከብ ግርጭት ናይ ወፃኢ ሓይልታት ዘሳወርዎ ውዲት ክኸውን እንከሎ ብቐንዱ ግን ድኻም ናይቶም ክመርሕዎ በትረ ስልጣን ዝሓዙ ኣካላት እዩ ዓሌታዊ ኣተሓሕዞም ኣፈላላይ ምሕደሮምን ንሃገራት ዞባ ኣብ ሕንፍሽፍሽ ሸሚምዎ ይርከብ
ኣብ ከም ዝተሃዋስ ኩነታት ግን ሓንቲ ሃገር ሰላማዊ ሒሳ ብርግኣት ትጓዓዘላ እታ ሃገር ናጽነታ ካብ እትጭብጥ 34 ዓመት ኣቁፂራ ትርከብ ሃገር ኤርትራ እያ። ኤርትራ ኣብ ቀርኒ ኣፍሪካ ከም ሓንቲ ኣብ ማእከል ባሕሪ ድምፅን መሰናኽልን ማዕበልን ከይደወሻ ውሽጣዊ ሰላማን ርግኣታን ሒሳ እትጓዓዝ መርከብ ክትምሰል ትኽእል እያ። ሱዳን እታ መሶብ ኣፍሪካ ትበሃል ዝነበረት ሃገር ሎሚ እታ መመሰሊት ዕግርግርን ኩናትን ሕድሕድ ኮይና ትርከብ። ህዝባ ሰላም ተሓሪምዎ ኣብ ጥሜት ምብዝባልን ስደትን ይርከብ። ውድብ ሕቡራት ሃገራት ኣብ ዘብፅኦ መግለፂ ኩነታት ሱዳን ኣብ ዓለምቲ ዝኸፍአ ሰብኣዊ ቅልውላው እዩ ኢሉ ብምግላጽ ከባቢ 25 ሚልዮን ዝበጽሕ ህዝቢ መጠኑ ዝሓለፈ ናይ ጥሜት ኩነታት ይሕልፈሎ ክብል ገሊጹ። ሱዳን ኣብ 1956 ናጽነታ ካብ ትጎናጸፈት ሒዛ ነዊሕ ዝገበረ ናይ ቅልውላው እዋናት ኣብ ምሕላፍ ትርከብ። ክሳዕ ሕጂ ጥራይ ናይ 20 ዕልዋ ፈተነታት እያ እንጊዳ ትርከብ። እዚ ኸ ኣብ ኣፍሪካ ዝበዝሐ ናይ ዕልዋ ፈተነ ዘእንገደት ሃገር ክትከውን ኣኽኢልዎ ኣሎ። ሱዳን ቅድሚ ናብዚ ሕጂ ኣትያቶ ዘላ ኩናት ካብ 1983 እስካብ 2005 ንኽልተ ግዜ ናይ ኩናት ሕድሕድ እዋናት ድሕሪ ምሕላፍ 1.5 ሚልዮን ዜጋታታ ህይወቶም ክሓልፉን ከለው ከባቢ 2 ሚልዮን ህዝቢ ድማ ተመዛቢሉ። እዚ ኸዓ ኣብ 2011 ደቡብ ሱዳን ትበሃል ሃገር ከም ትውለድ ብምግባሩ ዓባይ ሱዳን ኣብ ክልተ ተመቒላ። ድሕሪ ነዊሕ ወረደ ደይብ እዋናት ምሕላፍካ እቲ ነዊሕ እዋን በትረ ስልጣን ሒዙ ንሱዳን ዝመርሓ መንግስቲ ብሓያል ህዝባዊ ናዕብን ወታደራዊ ደገፍን ካብ ስልጣን ከም ዝእለ ተገይሩ። ድሕሪ እዚ ሱዳን ናብ ሓድሽ መድረክ ክትኣቱ ትፅቢት እናተገበረላ ኣብ ኣገራሚ ኩነታት ተሸሚማ ኣብ ክንዲ ናብ ህንፀት ሃገር እትወፍር ሲቪልን ወታደራትን ዝብል ህልኽ ተሸሚማ። ኣብ 2019 ድማ ኣብ መንጎ ወታደራውያን ሲቪላውያን መራሕቲ ናይ ስልጣን ምምርቓሕ ስምምዕ ብምክያድ ዓቢሮም እውን ሓበራዊ ቤት ምኽሪ መስሪቶም ጸኒሑ ድማ ወታደራውያን ኣዘዝቲ ኣባላት ቤት ምኽሪ ኣንጻር ሲቪል ኣብ ብዙሕ ጉዳያት ፍልልያትን ይረኣዮም ጀሚሩ ተባሂሉ ኣይጸንሐን ድማ ኣብ ወርሒ ጥቅምቲ ሓድሽ ፖለቲካዊ ወጥር ተኸሲቱ ምውንጃል ናይ ክልቲኡ ደንበታት እውን ኣብ ዝለዓለ ጠርዙ በፂሑ ኣብ ታሪክ ፖለቲካ ዓለም ብስም ሲቪልን ወታደርን ፖለቲካዊ ውዳበ ተፈጢሩ ዝፈልጥ ኣይኮነን። ኣብ ሱዳን ግን ኣጋጢሙ ነቶም ወታደራት ንምንብርካኽ ተባሂሉ ድማ ኣብ ልዕሊ ሃገረ ሱዳን ብዙሕ ጸቕጥታት ወሪዱ ንሱዳን ካብ ኣህጉራዊ መጋባእያታት ንምብራር ብዙሕ ተሰሪሒሉ ሱዳናውያን ነዚ ሓሊፍናዮ ኣብ ዝበሉ ግዜ ኣብ 15 ሚያዝያ 2023 ኣብ መንጎ ክልተ ወታደራውያን ሓይልታት ማለት ሓይልታት ምክልኻል ሱዳንን ወሃቢ ቅልጡፍ ደገፍን ኣብ ኩናት ተሸሚሞም ነዚ ናይዞም ክልተ ሓይልታት ሱዳን ኩናት ዘባውያን ዓለማውያን ሓይልታት ስለዝተሓወስዎ ሱዳን ኣብ ታሪክ ሪኣቶ ዘይትፈልጥ ሕሱም እዋን ኣብ ምሕላፍ ትርከብ። ሶማል እዚ ክበሃል ዘይከኣል ግዳማዊ ምትእትታው ክካየደላ ፀንሐስን ዘላህን ሃገር እያ። ሰራዊት ባዕድን ቤተ መንግስቲ ቢላ ሶማል ንሕሎ ኣለና ክብሉን ከለው እቲ ምክንያት ምትእትታው ናይ ግዳም ሓይልታት ኮይኑ ዝፀንሐን ዕጡቕ ጉጅለ አልሸባብ ግና ዳጊድ ኣብ ዕዳጋ ባካራ ማለት ዝዓበይ ዕዳጋ ኣብ ከተማ መቋዲሾ ምዃኑ እዩ ድላዩ ክገብር ንዕዘቦ ኣለና። ሶማል ፌደራላዊት ሪፐብሊክ ሃገር ኮይና ብሓሙሽተ ዘባውያን ምሕዳራታት ዝቆመት ሃገር እያ። ፑንትላንድ፣ ጋልማዱግ፣ ደቡባዊ ምዕራብ ክፋል ሂርሻበልን ጁባላንድን ድማ እተን ነዚ ፌደራላዊ ስርዓት ኣቂመን ዝርከባ ኣሃዱታት እየን። ነብሰ ወከፈን ናይ ገዛ ርእሰን ቀዋሚ ፖለቲካዊ ኣጀንዳን ዘለዎን ምዃኑ እዩ። ከም ውፅኢቱ ኸ ኣብ መጻኢ ሃገር ሶማል ዘለዎን ርእቶታት ዝተፈላለየ እዩ። ንሃገርሳ ከም ርእሰ ከተማ ትቆፅር ሶማሊላንድ ድማ ዋላ ካብ ወጊዕ ኣባል ዚ ስርዓት ትኹን ካብ 1991 ነትሒዛ ባዕላዊ ናጽነት ናይ ምእዋጅ ስጉምቲ ወሲዳ ዘላ ምምሕዳር እያ። ሶማል ድማ ኣብ ቀርኒ ኣፍሪካ ርጉእ ማእኸላይ መንግስቲ ሓሪምዋ ከም ምልክት ውድቕቲ ሃገር ፌይልድ ስቴት ትውሰደላ። ደቡብ ሱዳን እታ ሓዳስ ሃገር ናይ ዞባ እያ። እዛ ሃገር ኣብ 2011 ካብ ሱዳን ብምፍላይ ሃገር ክትከውን ክኢላ ዘላ እያ። ደቡብ ሱዳን ካብ ሕሉፍ ተመክሮ ናይ ዞባ ኣብ ክንዲ ትምሃር ብግስ ከይበለት ኣብ ዓሌታዊ ምምቃል ተሸሚማ ኣብ ዓሌት ተመርኮሰ መንግስቲ ኣብ ኩናት ሕድሕድ ወትሩ ይንቆት ኣሎ። ፕሬዚደንት እቲ ሃገር ሳልቫኪር ሚያርዲ ምስቲ ምክትሉ ሪክ ማሻር በበይኑ ዓሌት ዘለዎም ብምዃኖም መንግስቶም ድማ ኣብ ዝፍልሊ ናይ ዓሌት ከም ዝምስረት ብምግባር ወትሩ ኣብ ኩናት ሕድሕድ ብምእታው ካብ ሃገራዊ ህንፀት ክበኽሩ ይረኣዩ ኣለዉ። ኢትዮጵያ ኣብ 2018 ነተን 27 ዓመት ስልጣን ቢሒቱ ኢትዮጵያ ንቁልቁል ዝገበረ ስርዓት ብሓይሊ ህዝባዊ ናዕቢ ከም ዝእለ ብምግባራ ኣብ ቀርኒ ኣፍሪካ ሓድሽ ተስፋ ክፍጠር ተኻኢሉ ነይሩ። ይኹን እምበር ዝተገበረ ተስፋ ብሰንኪ ዘይብሱል መሪሕነት ድኹምን ፖለቲካን ተኸሊፉ ይርከብ። ሎሚ ኢትዮጵያ 40 ሚእታዊ ዝበጽሕ ዘቕባበ ብዙሕ ክፋል ሰራሕተኛ መንግስቲ ደሞዝ ከይተኸፈሉ ንኣዋርሕ ከም ዝጸንሑ ገይርዎም ኣሎ። ኣብታ ሃገር 20 ሚልዮን ግዳያት ጥሜትን ምምዝባልን ተጸበይቲ ረድኤትን ክኾኑ ከለው ከቢድ ናይ ጥሜት ዓጸቦን ኩነታትን አንጠጥሎ ሰንኪ ስእነት ጸጥታ ኩናትን ብዙሓት ቆልዑ ካብ ትምህርቲ ቦኺሮም ይርከቡ። ፋይናንሳውን ትካላት ዓለምን ገለ ውልቀ ሃገራትን ገንዘባዊ ደገፍ እኳ እንተበርከቱላ ኣብ ብልጭ ዝኣመን ስርዓት ብልጽግና ኣብ ልምዓት ኮሪደርን ሸመተ ኣጽዋርን ብምውዓል ነታ ሃገር ኣብ ክትወጸሉ ዘይትኽእል ቁጠባዊ ስንብራት ኣብ ምውዳቕ ይርከብ።
ትግራይ ኣምሓራ ኦሮሚያ ካብ ቁጥጥር ወፃኢ ኮይነን መንግስቲ ኣዲስ ኣበባ ጥራይ ኮይኑ ተቃወምቲ ሓይልታት ካብ ፌደራላዊ ሰራዊት ብዝለበስዎም ኣጽዋር ተጠናኺሮም ንሰፊሕ መጥቃዕታት እናተሸባሸቡ ሰፊሕ ክፋላት እናደምሰሱ ይርከቡ። ህዝቢ ኢትዮጵያ ብዓሌታዊ ምሕደራ ብልጽግና ርእይዎ ብዘይፈልጥ ምፍላይ ተሸሚሙ ሃገሩ ሎሙዶ ጽባሕ ትፈርስ ኣብ ምባል ተጸሚዱ ይርከብ። ኤርትራ ብመንጽር ጎረባብታ ክትረአን ከላ ኣብ ቀርኒ ኣፍሪካ እታ ሓያል ተዓጻጻፊ ኣድማዒ ሕብራውን ታሪካውን ማእከል ንምፍጣር በቂዓ እትርከብ እንኳ ሃገር እያ። ኤርትራ ኣብ ዝተሃዋሲ ዞባ ርግእቲ ኮይና ዘኽእላ ብዙሕ ነገራት እዩ። ካብዚ ነዝርግኣት ዘኽእላ ሚስጥር ኣብዚ ናይ ሎሚ መደብና ንገሊኡ ክንገልጾ ክንፍትን። ሰላም እቲ ወሳኒ ሞተር ቁጠባዊ ርግኣትን ሃገራዊ ጸጥታን እዩ። ሰላምን ጥዕናን ረህዋን ዜጋታት ከምኡን መጻኢ ሓንቲ ሃገር ቅርጺ ኣብ ምትሓር ቀጣዊ ጽልዋ እዩ ዘለዎ። ኤርትራ ድማ ነዚ ኣብ ግምት ብምእታው ሰላም ንምውሓስ ወትሮ ኣብ ተጠንቀቕን ሓለዋን ብምጽማድ ሰላማ ዓቂባ ክትጓዓዝ ክኢላ ኣላ። ነዚ ሰላም ዝኽትዕቆ ብምኽኣላ ድማ እያ ኣብ ቀርኒ ኣፍሪካ ርግእቲ ክትከውን ክኢላ ዘላ። እቲ ቀዳማይ ሚስጥር ኤርትራ ድማ ምውሓስ ሰላም እዩ። ኤርትራ ነዚ ሰላም ክትፈጥር ከዓ ብዙሕ መስርሕያ ትኽተል። ቀዳማይ ናይዚ ሰላም ዓቃቢ ፖለቲካዊ ርጉእነት እዩ። መርኣያ ፖለቲካዊ ርጉእነት ንሃገረ ቅሳነት ውዳበ ኣብ ፖለቲካዊ ርግኣት ቀጻልነት ዘለዎ ርግኣት እዩ። እዚ ከዓ መንግስታዊ ኣገልግሎትን ፖለቲካዊ ስርዓትን ሩኡይ ዝኾነ ረበሻን ኣብ ዝተወሰነ ግዜ ዝለዋወጥ ቅርጺ ከይሓዘ ባህርያቱ ዓቂቡ ብጥጡሕ መንገዲ ምጓዓዝ ማለት እዩ። ፖለቲካዊ ርጉእነት ዘውሓስ ሕብረተሰብ ከዓ ተኽእሎታት ናይ ፖለቲካዊ ምልዕዓል ወይ ነውፂ የጉድል፣ ህዝባዊ ናዕቢ የጥፍእ፣ ሃንደበታዊ ምቅያር መሪሕነት ይኣሊ። ፖለቲካዊ ርጉእነት ንህንጸት ሃገር ቁጠባዊ ውሕስነትን ህዝባዊ ሓድነትን ይፈጥር። ሓንቲ ሃገር ፖለቲካዊ ርጉእነት ክትፈጥር እንተኽኢላ ወይ መዐቀኒ ፖለቲካዊ ርጉእነት ዘይምህላው ዕግርግርን ግብረ ሽበራውን ተግባራትን እዩ። ትካል ቁጠባን ሰላምን ማለት ኢንስቲትዩት ፎር ኢኮኖሚክስ ኤንድ ፒስ ዝተባሃለ ነፃን ደሻራውን ትካል መጽናዕቲ ንዝሓለፈ 24 ዓመታት ማለት ካብ 1998 እስካብ 2025 ኣብ መላእ ዓለም ዝረአ ግብረ ሽበራዊ መጥቃዕትታት እናተኸታተለ ኣብ ቁጠባን ሰላምን ሃገራት ዘስዕቦ ክሳራታት ክጸብጽብ ጸኒሑን ኣሎን። ከም መቐጸልታ ናይዚ ድማ ኣብ 2017 ኣብ መላእ ዓለም ዝተረኣየ ግብረ ሽበራዊ መጥቃዕትታት ሳዕቤናቱን ኣብ ቁጠባን ሰላምን ሃገራት ዝሓዘ ጸብጻቡ ኣብ ወርሒ ሓምለ 2025 ተዘርጊሑ። ኣብ ዝዘርግሖ ጸብጻብ ድማ ኤርትራ ሓንቲ ካብተን ግብረ ሽበራዊ መጥቃዕትታት ዘይረኣየለን 26 ሃገራት ምዃና ሓቢሩ። እዚ ጸብጻብ ኤርትራ ሓንቲ ካብተን 26 ሰላማውን ወይ ዝኾነ ግብረ ሽበራዊ መጥቃዕቲ ዘይረኣየለን ሃገር ምዃና ዝሕብር እዩ። በዚ ከዓ ኤርትራ ነዚ ፖለቲካዊ ርጉእነት ዝበሃል ኩነታት ፈጢራቱ ከም ዘላ ብጭቡጥ ክርድአና ይኽእል። እቲ ካሊእ ሚስጥር ርጉእነት ኤርትራ ወታደራዊ ሓይሊ እዩ። ኤርትራ በገዛ ዓቕማ ህዝባዊ ሰራዊት ክትፈጥር ክኢላ ኣላ። ኤርትራዊ ሰራዊት ህዝባውነት ዝሕላገቱ ንራህዋን ሰላም ህዝቢ ክብል ዕድላቱ ግዚኡ ጉልበቱ ብዓብዩ ድማ ህይወቱ ዝኸፍል ድሕር ዘይብል እዩ። ኤርትራዊ ሰራዊት ኣብ ክብርታት ሕብረተሰብ ኤርትራ ዝተመስረተ ኮይኑ ካብ ዝኾነ ኣፈላላይ ኣተሓሳስባ ርሒቑ ብዓልየት ሃይማኖት፣ ብሄር፣ ቀቢላ ከይተፈለየ ኣብ ጽላል ሓንቲ ባንዴራ ህዝባዊ ተልእኾኡ ኣብ ምፍጻም ይርከብ። ኤርትራዊ ሰራዊት ልዑል ዲሲፕሊን ዝወነነ ንሓፋሹን ንሃገራዊ ዕላማን ክብርታትን ዝምእዘዝ ሰራዊት እዩ። ሰራዊት ኤርትራ ልዑልነት ብተኽሲ ዝወነነ ዕላሙ ኣብ ሽቱእ ንምብጻሕ ዝኾነ ዕንቅፋት ከይዓገቶ መደባቱ ዘሰላስል እዩ። ሰራዊት ኤርትራ ወታደራዊ ምውዝነት ዝወነነ ሓይሊ ስለ ዝኾነ ዝተውሃቦ ተልእኾ ንምፍጻም ድሕር ኣይብልን። ኤርትራዊ ሰራዊት ህዝባዊ ሰራዊት ስለ ዝኾነ ኣብ ዝኾነ ኩርናዕ ናይ ኤርትራ ተጓዒዙ ህዝቢ ዝደልዮ ቀረብ ጽርግያ፣ ማይ፣ ሕክምና፣ ትምህርቲ ወዘተ ጎኒ ንጎኒ ወታደራዊ ዕማማቱ የሰላስል። እዚ ከዓ ህዝባውነቱ ዓቂቡ ርግኣትን ሰላምን ከውሕስ የኽእሎ። ሰራዊት ኤርትራ ካብ ኣብራኽ ህዝቢ ወቒሉ ንህዝባዊ ዕላማ ዝዓዱ ሰራዊት ስለ ዝኾነ ብህዝቢ ልዑል እምነት ኣለዎ። እዚ ከዓ ሕልፊ ኣብ ጎረባብትና ዝርከቡ ሰራዊት ክሕይል ብህዝቢ ተቐባልነቱ ክረክብ ኣኽኢልዎ። ብህዝቡ ተቐባልነትን ደገፍን ዘለዎ ሰራዊት ከዓ ኣብ ዝኾነ ዕማም ወፊሩ ክዕወት ተልእኹኡ ብግቡእ ክዓምም ፈጺሙ ኣይሽገርን። በዚ ከዓ ኤርትራዊ ሰራዊት ብህዝቢ ተፈታዊ ብጸላእቱ ተፈራሒ ክኸውን ክኢሉ ኣሎ። ኤርትራ ብዲስፕሊን ጽኑዕ ብወታደራዊ ዓቕሙ ልዑል ዝኾነ ሰራዊት ሃኒፃ ስለ ትርከብ ኣብ ቀርኒ ኣፍሪካ እታ ዝረገአት ሃገር ክትከውን ክኢላ ትርከብ። ካልእ ንኤርትራ ኣብ ቀርኒ ኣፍሪካ ዝረገአት ሃገር ክትከውን ኣኽኢልዋ ዘሎ ሓይሊ እቲ ወኒናቶ ዘላ ልዑል ሓድነት እዩ። ህዝቢ ኤርትራ ካብ ዝኾነ ጸቢብን ከፋፋልን ኣተሓሳስባ ብምርሓቕ ከም ሓደ ኣካል ኮይኑ ንህንጸትን ዕቤትን ሃገሩ ብማዕረ ይወፍር። ካብቲ ዝተረኸበ ሃገራዊ ጸጋታት ድማ ብማዕረ ይማቐል። ኣብ ኤርትራ ከፋፋሊ ኣተሓሳስባ ብዓሌትን ጉጅለን ምምቕቓል ውግዝን ገበንን እዩ። ኤርትራዊ ኣብ ዝሃለወ ኩርናዕ ሃልዩ ብዘይግነት ይሓስብ። ብኤርትራን ኤርትራውነትን ስኒትን ጥምረትን ይፈጥር። እዚ ዘይኸመሓድነቱ ከዓ ሰላሙ ኣብሒሱና ዓበይቲ ሓይልታት ዓለምና ክስዕር ንድሁርን ትሑትን ሃገራዊ ስምዒታት ኣወጊዱ ሃገር ክፈጥርን ርግኣት ከውሕስን ኣኽኢልዎ ይርከብ። እዚ ረቂቕ ሃገራዊ ክብርታት እዩ እምበር ኣብ ቀርኒ ኣፍሪካ ዝረገአት ሃገር ክትከውን ኣኽኢልዋ ዘሎ ኤርትራና
ዝኸበርኩም ተኸታተልቲ መደብና ኤርትራና ኣብ ቅርና ኣፍሪካ ዝረገት ሃገር ዝገበራ ሚስጥር ብዝብል ኣርእስቱ ዘደለናዮ ጽሑፍ እዚ ተኸታተልኩሞ እዩ ነይሩ። ሃገርና ኤርትራ ርግኣታን ሰላማን ኣብ ሒሳ ናብቲ ኩሎም ዜጋታት ናብቲ ክትበጽሖ ዝምነይዎ ደረጃ ንኽትበጽሕ እቲ ሚስጥር ሓይልና ዝኾነ ጥበብ ዓቂብና ኣብ ሃገራዊ ዕቤት እጃምና ክነብርክት በዚ ኣጋጣሚ ክነዘኻኽር ንፈቱ። እዚ ከምዚ ኢሉ እንከሎ ድማ ዝተፈላለዩ ሚድያታት ብወዲ በሻሻ ዝምወሉ ኮራኹርን ኣኽላባትን እቲ ዝፍክርዎ ዝነበሩ ገዲፎም ኣብዚ ሕጂ ሰዓት እዋን ድማ ኤርትራ ክትወረና ምድላው ትገብረላ ክብሉ ይስምዑ ኣለዉ። ካብቶም ሓሶታት ድማ መንግስቲ ኤርትራ ሓድሽ ኣዋጅን ሓድሽ ሕግን ኣውፂኡ ይርከብ ኣሎ ክብሉ መግለጽታት ከውፁ ዝወዓሉ ኮይኖም እቲ ትማሊ ኣብ ማሕበራዊ መራኸብታት ክዘርግሕዎ ዝወዓሉ ሓሶታት ከዓ መንግስቲ ኤርትራ ናይ ሰላም ጻውዒት ንድሕሪት ገዲፉ መንግስቲ ኤርትራ እቲ ምስ ኢትዮጵያ ዝግበር ኩናት ነዳዲ ንምቁጣብን ንምሕባእን ናይ ህዝቢ ዘመላልሳ ኣውቶቡሳት ስራሕ ደው ከብላ ኣዝዩ ዝብሉ ሓሶታት ክዘርግሑ ንዕዘብ ኣለና። እዚ ድማ ካብ ሓቂ ዝረሓቐ እዩ። ምክትል ፕሬዝደንት ሉዓላዊ ባይቶ ሱዳን ኣስመራ ኣትዩ። ብምክትል ፕሬዝደንት ሉዓላዊ ቤት ምኽሪ ሱዳን ማሊክ ኣጋር ኣምባሳደር ዳፋላ አልሓጅ ርክብ ምስ ፕሬዝደንት ኢሳያስ ኣፈወርቂ ንምክያድ ኣስመራ ኣትዩ። ማሊክ ኣጋር ኣብ እዋናዊ ጉዳያት ሱዳን ዝካየድ ዘሎ ንጥፈታት ንፕሬዝደንት ኢሳያስ ንምሕባር ሎሚ ካብ ፖርት ሱዳን ተበጊሱ ኣስመራ ዝበጽሐ። ኣቀዲምና ከምቲ ትማሊ ዝሓበርናዮ ሓላፊ ሃገራዊ ድሕነት ሱዳን ምስ ኣዘዝቲ ሰራዊት ሱዳን ኣስመራ ምእታው ይፍለጥ።